ታሪኻውን ስትራቴጅያውን ዝምድና ኤርትራን የመንን ዝያዳ ንምድንፋዕ ዝሕግዝ ሓድሽ ምዕራፍ ምትሕግጋዝን ሽርክነትን ተጀሚሩ ከም ዘሎ ፕረዚደንት ሪፓብሊክ የመን ዓብድረቦ መንሱር ሃዲ ገሊጹ። ፕረዚደንት ዓብድረቦ ነዚ ዝገለጸ ብ17 መስከረም ኣብ ምዕዛዝ ክልተኣዊ ዝምድናን ሓበራዊ ረብሓን ዘተኮረ መልእኽቲ ፕረዚደንት ኢሳያስ ኣፈወርቂ ድሕሪ ምቕባል ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘካየዶ ዘተ እዩ። ጥንታውን ዞባውን ዝምድና ኤርትራን የመንን ነባሪ ምዃኑ ዝጠቐሰ ፕረዚደንት ዓብድረቦ መንሱር፣ ምሕያል ናይዚ ዝምድና እዚ ኣብ ምውሓስ ሰላምን ምርግጋእን ናይዚ ዞባ ኣገዳስነቱ ዕዙዝ ምዃኑ ብምጥቃስ፣ ንመልእኽቲ ፕረዚደንት ኢሳያስ ኣፈወርቅን ምብጻሕ ሚኒስተር ዑስማን ሳልሕን ሞጊሱ። ኤርትራ ፍትሓዊ መሰላታ ንምርግጋጽ ኣብ እተካይዶ ንጥፈታት፣ የመን ወትሩ ኣብ ጎድና ደው ከም እትብል ነረጋግጽ ዝበለ ፕረዚደንት ዓብድረቦ መንሱር ሃዲ፣ ሓበራዊ ሽማግለ ሚኒስተራት ክልቲኤን ሃገራት ቅድሚ ወርሒ ታሕሳስ ተራኺቡ፣ ክልተኣዊ ዝምድናን ሽርክነታዊ ምትሕግጋዝን ኣብ ዘደንፍዑ ጉዳያት ክዝቲ ኣገዳስነቱ ዓቢ ምዃኑ ኣነጺሩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብወገኑ፣ ስለቲ ንልኡኽ ኤርትራ ዝተገብረ ድሙቕ ኣቀባብላ ድሕሪ ምምስጋን፣ ምምዕባል ዝምድና ኤርትራን የመንን ከምኡውን ኣብ መንጎአን ዝህሉ ምምልላእ ረብሕኡ ኪኖ ክልቲኡ ህዝብታት ከም ዝኸይድ ብምምልካት፣ ቅሩብነት ኤርትራ ንዝበረኸ ምትሕግጋዝ ኣረጋጊጹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣቐዲሙ ምስ ሚኒስተር ጉዳያት ወጻኢ ሪፓብሊክ የመን ዶክተር ኣቡበከር ኣልቁርቢ ኣብ ዘካየዶ ርክብ፣ ኣብ ምምዕባል ክልተኣዊ ዝምድናን ምድንፋዕ ሽርክነታዊ ምትሕግጋዝን ዘተኮረ ዘተ ምክያዱ ይፍለጥ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት ኢማራት ዓረብ ኣቶ ኣላሚን ናፍዕ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሕቡራት ኢማራት ዓረብ ሸኽ ከሊፍ ቢን ዛይድ ኣልናህያን ኣብጺሑ። መልእኽቲ ፕረዚደንት ኢሳያስ ኣብ ምምዕባል ክልተኣዊ ዝምድና ከምኡውን ህሉው ፖለቲካዊ ምዕባለታት ዞባና ብሓፈሻ ዞባ ቀርኒ ኣፍሪቃ ድማ ብፍላይ ዘተኮረ እዩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት ኢማራት ዓረብ ኣቶ ኣላሚን ናፍዕ ነቲ መልእኽቲ ንስተት ሚኒስተር ሚኒስትሪ ጉዳያት ወጻኢ ሃገር ዳር ኣንዋር ኣልጋርጋሽ ድሕሪ ምርካብ ኣብ ዘካየድዎ ዘተ ንታሪኻዊ ዝምድናታት ክልቲኤን ሃገራት ክልቲኡ ህዝብታት ብዝረብሓሉ መልክዕ ንምድንፍዑ ንዘሎ ድሌታት ብምምልካት በብወገኖም ክጽዕርሉ ምዃኖም ተረዳዲኦም። ከም መቐጸልታ ናይቲ ብደረጃ ንኡሳን ዞባታት ዝጀመረ ዳግመ ውደባን ምደባን ኣመሓደርትን ሓለፍቲ ህግደፍን ዝተሳተፎ ኣኼባ ኣብ ከተማ እምባትካላ ክካየድ ምቕናዩ ዝፍለጥ እዩ። እቲ ብ17 መስከረም ብፕረዚደንት ኢሳያስ ኣፈወርቂ ዝተኸፍተ ኣኼባ ኣገደስቲ መደባት ስራሕ ብምሕንጻጽን ውሳነታት ብምሕላፍን ትማሊ ተዛዚሙ ኣሎ። ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ እንሆ። ብማእከላይ ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ተወዲቡ ብ17 መስከረም ብፕረዚደንት ኢሳያስ ኣፈወርቂ ዝተኸፍተ መደብ ምእዘናን ስልጠናን ኣመሓደርትን ሓለፍቲ ግንባርን ኣገደስቲ መደባት ስራሕ ብምሕንጻጽን ውሳነታት ብምሕላፍን ብ19 መስከረም ተዛዚሙ። ኣብዚ ኣብ ማእከል ትካላዊ ብቕዓት ኤርትራ እምባትካላ ክካየድ ዝቐነየ ኣኼባ፣ ፖለቲካዊ ያታን ተመክሮን ህዝባዊ ግንባር መሰረት ብምግባር፣ ምሕደራን ምምሕዳርን ንምምሕያሽን ንምምዕባልን፣ ኣብ ዞባታት ልዑል ውህደት መደባት ስራሕ ኩሎም ኣካላት መንግስትን ግንባርን ንምርግጋጽ፣ ከምኡውን ዝጸንሑ ድኻማትን ሕጽረታትን ብምፍዋስ፣ ኣድማዕነት ትግባረ ዝተሓንጸጹ መደባት ንምውሓስ ክውሰዱ ኣብ ዝግብኦም ጭቡጣት ስጉምታት ሰፊሕን ግሉጽን ዘተ ውዕዉዕ ክትዓትን ተኻይዱ። ኣብቲ ኣኼባ ከም እተገልጸ፣ እቲ መደብ ኣፈናዊ ኮይኑ ብካልእ ዝሰፍሐ መደባት ዝቕጽል እዩ። ተሳተፍቲ ኣኼባ ፈለማ ኣብቲ ብመራሕቲ መደብ ዝቐረበ ንምሕያል ፖለቲካዊ ብቕዓትን ብሉጽ ምሕደራን ዝምልከት ወረቓቕቲ ብሰፊሑ ድሕሪ ምዝታይ፣ ኣብ ጉጅለታት ተኸፋፊሎም በብጽፍሑ መምርሕታት ስራሕ ኣብ ምድላው፣ ኣቓልቦ ዘድልዮም ቀንዲ ፖለቲካዊ፣ ቁጠባዊ፣ ባህላውን ማሕበራውን ጉዳያት፣ ኣብ ምንጻር ዕማማትን ናይ ስራሕ ዝምድናታትን ምርግጋጽ ውህደትን ክፍትሑ ዝግብኦም ማሕንቖታት፣ ጉዳይ ሓላፍነትን ደረት ስልጣንን ተሓታትነትን፣ ምዕቃብን ምምዕባልን ብሉጽ ክብርታት ምሕደራ ህዝባዊ ግንባር፣ ሕቶ ምምልማል መንእሰያት ኣብ ኩሉ ጽፍሕታት ሓላፍነት፣ ከምኡውን ንጥፈታት ግንባርን ምምሕዳራትን ኣብ ዘጠቓለለ ውሁድ መደባት ስራሕ 2014 ዓሚዩቕ ዘተን ክትዓትን ኣካይዶም። ኣብ መዛዘሚ ናይቲ ኣኼባ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ኣብ ዘስምዖ ቃል፣ እቲ ኣኼባ ብዙሕ ኣገዳስን እዋናውን ፖለቲካውን ምምሕዳራውን ጉዳያት ኣልዒሉ ዘካየዶ ግሉጽ ዘተ፣ ኣብ ህልዊ ፖለቲካዊ፣ ቁጠባውን ጸጥታውን ኩነታት ሃገር፣ ውሽጣውን ግዳማውን ብድሆታት ዓሚዩቕ ግንዛበን መረዳእታን ዝፈጠረ ምዃኑ ብምሕባር፣ እዚ ኣፈናዊ ርክብ እዚ ምስቲ ዝስዕቦ ቀጻሊ መደባት ተደሚሩ ኣብ ጽፈት ኣሰራርሓን ውህደት ትግባረን ኣድማዕነትን ለውጢ ከምጽእ ልዑል ትጽቢት ከም ዝግበረሉ ኣስሚሩሉ። ኣቶ ኣልኣሚን ብተወሳኺ ኣብ ኩሉ ጽፍሕታት ዝሕንጸጹ መደባት ስራሕ ምስ ክውንነትና ዝኸዱ ንጹራትን ወድዓውያንን ከከም ቀዳምነቱ ኣብ ወሰንትን ኣድማዕትን ጉዳያት ዘተኩሩ ክኾኑ ከም ዝግባእ ብምዝኻር፣ ዝተሓንጸጹ መደባት ጭቡጥ ውጽኢት ከመዝግቡ ምእንቲ፣ እቶም ህዝባዊ ግንባር ኣብ ነዊሕ ተመክሮ ዝኸስከሶም ንቕሓት፣ ተበግሶ፣ ተዓጻጻፍነት፣ ቅንዕና፣ ፍትሒ፣ ሓባራዊ ስራሕ፣ ውፉይን ኣብነታውን ኣመራርሓ ዝመለለይኦም ክብርታት ሕጂ እውን ቀንዲ ዕጥቂ ናይ ሓለፍቲ ክኾኑ ከም ዘለዎም ኣገንዚቡ። ኣብዚ ካብ 17 ክሳብ 19 መስከረም 2013 ዝተኻየደ ናይ ምእዘና መደብ፣ ኣመሓደርትን ሓለፍቲ ህዝባዊ ግንባር ንዲሞክራስን ፍትሕን ዞባታት፣ ሓለፍቲ ክፍልታት ምምሕዳር ዞባን ኣመሓደርቲ ንኡሳን ዞባታትን ተሳቲፎም። ባይቶ ሽማግለታት መኸተ ኤርትራውያን ነበርቲ ጀርመን ብ14 መስከረም ኣብ ከተማ ማንሃይም ካልኣይ ጉባኤኡ ከም ዘቃንዐ ዝገልጽ ዜናዊ ሓበሬታ ብመንገዲ መርበብ ሓበሬታ ሻባይት በጺሑና ኣሎ። ሃፍቶም ፍረዝጊ ንዘወሃዶ ትሕዝቶ ፍሮሚስ ፍጹም ከተቕርቦ እያ። ባይቶ ሽማግለታት መኸተ ኤርትራውያን ነበርቲ ጀርመን ንሓልዋ እዛ ሃገር ኣብ ትሕቲ ዝብል ቴማ ብ14 መስከረም ኣብ ከተማ ማንሃይም ካልኣይ ጉባኤኡ ኣቃኒዑ። ኣብቲ ካብ መላእ ጀርመን ተወኪሎም ዝመጹ ብርክት ዝበሉ ኤርትራውያን ኣባላት ሽማግለታት መኸተን ወከልቲ ሃገራውያን ውዳቤታትን ዝተረኽብዎ ጉባኤ፣ ኣምባሳደር ኤርትራ ኣብ ጀርመን ኣቶ ጴጥሮስ ጸጋይ ብዛዕባ ህሉው ኩነታት ሃገርን ተራ ዜጋታትን ኣመልኪቱ ሰፊሕ መግለጺ ኣቕሪቡ። ኣምባሳደር ጴጥሮስ ኣብ መግለጺኡ፣ ልኡላውነት ሃገር ንምውሓስን ልምዓታዊ መደባት ንምዕዋትን ዝካየድ ዘሎ ቃልሲ ብዘይተሳትፎ ሓፋሽ ክሰምር ከም ዘይክእል ብምዝኽኻር፣ ኣብ ልዕሊ ኤርትራ ዝተስገደደ እገዳን ቀጻሊ ተጻብኦታትን ሳላ ንጡፍን ውሁድን መኸተ ህዝቢ ኤርትራ ከም እተዳኸመ ገሊጹ። ኣብቲ ጉባኤ ባይቶ ሽማግለታት መኸተ ጀርመን ንንጥፈታት ፈጻሚት ሽማግለ መኸተ ድሕሪ ምግምጋም፣ ንዝቕጽል ናይ መኸተ ንጥፈታት እተዋህድ ብ50 ሚእታዊት መንእሰያት ዝቖመት ፈጻሚት ሽማግለ መሪጹ። ተጋባእቲ ኣብ መወዳእታ ኣንጻር ኤርትራ ንዘንቀዱ ተጻብኦታትን ዘይፍትሓዊ እገዳን ዝኹንን፣ ከምኡውን ድልውነቶም ንዝሓየለ መኸተን ምድንፋዕ ልምዓታዊ መደባትን ዘረጋግጽ ውሳነታትን ለበዋታትን ብምትሕልላፍ ጉባኤኦም ዛዚሞም። ኣብ ንኡስ ዞባ ሃይኮታ ዝርከቡ ኣባላት ህዝባዊ ሰራዊትን ሰራሕተኛታት መንግስትን ኣብ ቀጽሪ መቓብር ሓርበኛታት ንጥፈታት ምግራብን ምኹስኳስ ኣግራብን ዘጠቓለለ ማእቶታዊ ንጥፈታት ኣካይዶም። ኣብቲ ማእቶት ዝተሳተፉ መንእሰይ ዓወት ናስርን ተስፋሚካኤል ገብረህይወትን፣ እቲ ዕማም መቐጸልታ ናይቲ ኣብ ዝተፈላለየ ቦታታት ዝካየድ ዘሎ ናይ ምግራብ መደብ ምዃኑ ጠቒሶም፣ ኣብ ቀጽሪ መቓብር ሓርበኛታት ፈልስታት ምትካሎምን ኣግራብ ምኹስኳሶምን ናይ ሕልና ዕግበት ከም ዝፈጠረሎም ገሊጾም። ኣባል ህዝባዊ ሰራዊት ሃብተሚካኤል ተወልደመድህን ብወገኑ፣ ተራ ማይን ሓመድን ኣብ ምርግጋጽ ውሕስነት መግቢ ልዑል ስለ ዝኾነ፣ ኣብ መጻኢ ብዝለዓለ ከም ዝደፍእሉ ኣረጋጊጾም። ኣመሓዳሪ ንኡስ ዞባ ሃይኮታ ኣቶ ሓምድ ዮሱፍ ብግዲኡ፣ ኣባላት ህዝባዊ ሰራዊትን ሰራሕተኛታት መንግስትን ምስ ህዝብን ተመሃሮን ብምውህሃድ ዝተፈላለየ ማእቶታዊ ንጥፈታት ከም ዘሰላሰሉን ኣብ ምዕቃብ ማይን ሓመድን ልዑል ኣስተዋጽኦ ከም እተረኽቦን ብምምልካት፣ እቲ ኣብ ቀጽሪ መቓብር ሓርበኛታት ዝተኻየደ ማእቶት መቐጸልታ ናይቲ ኣቐዲሙ ክካየድ ዝጸንሐ ልምዓታዊ ንጥፈታት ከም ዝኾነ ኣረዲኡ። ክልተ ኤርትራውያን ተቐዳደምቲ ዝሓዘት ደቡብ ኣፍሪቃዊት ክለብ MTN ትሳተፎ ዘላ ዙር ብሪጣንያ ትማሊ መበል ሓሙሻይ መድረኹ ኣሰላሲሉ ኣሎ። ንምሉእ ትሕዝትኡ ናይዚ 177 ኪሎ ሜተር ዝሸፈነ ውድድር ጋዜጠኛ ስፖርት ኣማኑኤል ኣልኣዛር ዝስዕብ ትሕዝቶ ኣዳልዩ ኣሎ። ሓምሻይ መድረኽ ዙር ብሪጣንያ ካብ ከተማ ማቺለዝ ናብ ካርፊሊ ብ177 ኪሎ ሜተር ድሕሪ ምቕጻሉ፣ ኣየርላንዳዊ ሳም ቤነት እዩ ተዓዊቱ ኣሎ። ሳም ነዚ ርሕቀት ብ4 ደቂቕን 35 ካልኢትን እዩ ዛዚምዎ። ብውህሉል ግዜ ብጫ ማልያ ለቢሱ ዝርከብ እንግሊዛዊ ብራድሊ ዊግንስ ኣብዚ ናይ ትማሊ መድረኽ ግዜ ከይከሰረ ሻብዓይ ደረጃ ሒዙ ነቲ ውድድር ዛዚምዎ። ክልተ ኤርትራውያን ተቐዳደምቲ ሒዛ ናብ ዙር ብሪጣንያ ዝኣተወት ደቡብ ኣፍሪቃዊት ክለብ MTN ኩበካ ኣብ ካልኣይ መድረኽ ነፍረ ቃልሲ ደበሳይ ብመውደቕቲ ከም ዝኸሰረቶ ኣብ ግዜኡ ተገሊጹ እዩ። ክለብ MTN ነቲ ከም ሓለቓ ጋንታ ናብዚ ውድድር ሒዛቶ ዝኣተወት ጀርመናዊ ጀራርድ ሲዮልክ ካብ መራሒ ብ4 ደቓይቕ ደንጉዩ ብምህላው ጠመተኣ ናብ ስጳኛዊ ሰርጂዮ ፓርዴላ ቀይራ ኣላ። ስጳኛዊ ተቐዳዳማይ ክለብ MTN ኩቤካ ሰርጂዮ ፓርዴላ ብ1 ደቂቕን 18 ካልኢትን ካብ ብራድሊ ዊግንስ ደንጉዩ ሻብዓይ ደረጃ ሒዙ ኣሎ። ኤርትራዊ ተቐዳዳማይ እዛ ክለብ ሜሮን ርእሶም ኣብዚ ናይ ትማሊ ውድድር ንሰርጂዮ ፓርዴላ ግዜ ከይከስር ኣብ ሓያል ስራሕ ተጸሚዱ ምውዓሉ ወግዓዊ መርበብ ሓበሬታ ክለቡ ኣነጺሩ። ሜሮን ርእሶም ዙር ብሪጣንያ ሰንበት 22 መስከረም ዝተዛዘመ ኣብ ዓለም ለኻዊ ቅድድም ብሽክለታ ማለት ወርልድ ሻምፒዮን ንምስታፍ ናብ ኢጣልያ ብምምራሕ ምስ ሃገራዊት ጋንታ ኤርትራ ክጽንበር እዩ። ፍረቃልሲ ደበሳይ ግን ኣብ ዙር ብሪጣንያ ድሕሪ ምውዳቑ ብዘጋጠሞ ማህረምቲ ካብ ዓለም ለኻዊ ቅድድም ብሽክለታ ከም ዝተኣልየ ሓኪም ክለብ MTN ብወግዒ ኣነጺሩ እዩ። ተኻይዱ ብዘሎ ሓሙሽተ መድረኻት ዙር ብሪጣንያ እንግሊዛዊ ዕዉት ቱር ዲ ፍራንስ 2012 ዝነበረ ብራድሊ ዊግንስ ብ20 ሰዓትን 47 ደቂቕን መሪሕነት ክሕዝ እንከሎ፣ ወዲ ጋንትኡ ኢያን ስታንዳርድ ድማ 37 ካልኢታት ድሒሩ ይስዕቦ ኣሎ።